سلام سلام كوراتنا كوران تخطاتلتي نزا چانالي كمير لهم دحنا ديهم أنا كوا دحنا إيك زابر مسكن أبزل لهم و سلامكم بزح ترفي وللي نزا چانالي حدشتي زخونكم سابسكرايب غيركم نايدول ملكت بمسعان بيتسو كونو بيتسو ايدما لايك شير سابسكرايب اي ترسعيكم نتبوني حبريتا نتبوني تقساس نتبوني تمرت دما عزينا مسكنكم كابل بأي زمسكنكم كورات تغتاتلتي أمباركس نايلومي فيديو دما بزعوا انتايوكو كون دقاس ويسي دقاس وي سعودي كارو أمية زبلسي أوزو محبرة ميديا ناتخواللتا فيسبوك ريامو نصوا صوا يمصو نحمد دغري يوصو لبهال مسل الله እና እዚ ዘበለን ምክንያት ከምቱ ኣብ ሶሻል ሚዲያ ዝዘዋወረሎ ብኣውንታና ብኣሉታ ዝተረዳእኹምዎ ኣሕዋት ያለኹም ማለት እዩ መጀመርያ ይርጉ ሓፍትና ኣይኮነትን ኣልዒላቱ እቲ መደብ ማለት እዩ ኣብ ማይስየ ሚድያ ቃለ መሕተት ዝተገበረላ ይርጉ ሓፍትና በዘይ ኣጋጣሚ ጠንካራን ጅግናን እያ ቀጽልሉ ክብል ኣይፈቲ ካብኡ ድማ እቲ ዝተዛረበቶሲ በባይ በኩል ሓቂ እዩ እና ብኣውንታ ዝተረዳእኹምዎ ብኣሉታ ዝተረዳእኹምዎ ድማ ኣለኹም ማለት እየ እዚ ክብል ዘበለኒ ግን መጀመርያታ ሓታቲታ እያላታ ደቂ ኣዙሲ ንስዑዲ ቀርባኹም እያ ትበሃል ኢላታ እው ሓቂ እያ ኣነ እውን ሓቂ እያ يدقف أيه بخم أيه كمو حق أيه زبلن مخنيات نحنا سي مقالق أروانا أيه جن كعا حدا كم مقالة زمزاهم تلو تقول دهون كمي أبزحا تزوج حتى 99% جن كابجت أرز مزايو تملالو سنيركم تكونوا تفلت وانيركم تكونيهم تزوج حاجن زي فلت يزابس ناب سدت زمزة مالتيه أنا أما قاله حانت ليت إيه حديرة نسدت كختر له إلى حق أيه بخمزي مخنياتيو ناس وسي سعودي كرو أمي لبلا مخنياتي تخكل أيه إلى أيه زأمن أنا وزي أنا كتعشميك كحسابي نشتن كجلس لكم سي جانا نوزي ناو سدت تي مزاحو مالتي جانا بسرون أي حسو اللي نيرة هذي قدام أو حيكو مسحالي وعنيرة مالتيو هذا حيكو مسحالي وعنيرة أفتخ تمان الساقن أو سمن حانتي معلتو سمن حانت معلتي كل جزتو نخلي معلتي كم نخلي معلتو اتا قدام كختل لخيجن قال إكلا سعود خيدا إكلي تقاصيرهم نيو كخدو إكلي صبح كخدو يوم قال إكلا دويلة قال إكلا زي سريدة أنت قف عمو سامن قصري بقى سامن قصري زي كبلت اللخجن يكرتا دك حيقو عدي كالي كي مسلكم أو كالي عد ليه اللي مالتي يكونكم مالتي يخوني أنا أو أسللو عليا تغدان قدامو أوعيلا بإذن يسومي عيو زمن لسيان بي كم كالي كي تحسوا لي أقدمي كرتا كحتوكم يدل كاوغن أزي يسمع كم زيتاتنا سمعه أو زخد هو سمن كم زيتات يسمع مو تايدي لمسيلكم بقى سعودسي نحيك مسحل كراو أمي إلى أي دم دي بيكاو أنا نسعد خاطر له بقى بحيك غيركم مسدون يلول بقى زي عبر سي سفيرون رسكاو لو زعد خما زمز مالتي نسعد كساو زمز كمزو أبزو حيكوسي لخونا جيد ملو عيران ديس أمخيدي عوية عقبلو بقى نسوس الكاسي سعود تركبي مسلني نايب حق أيه اتبازحي سدت لخد حاو حافتي تم بزح لخدو منا أسيسي
ببزحي بقو يلسوم عنيرة جن حيقو بتشاي سدوت مالت هيكوني أبزي كتحزن لي كترد لي زقبأكم أو خير سمعين بي ناو كالي عدون زخد نيرة تزخنون كسمع نيرة إيه كم زهزسي أصبسي نسعودي كارو أمية زبل كالسي حزي سمعيون يخو اتسدت كون كنس لبالة እዩ ነይሩ ካብ 2008 ሕዚ በቲ ኣብቲ ተወሊደ ዝዓበ ከሉ ከባቢ ኣነ ካባና ንድሓር እዩ ኣናእሽተይ ምምፃእ ቆልዑ ጀመሩ ካባና ንድሓር እዩ ንሕና ካብ ዝመፅእ እዩ እውን እቱ ሞቱ እውን ብበዝሒ ላተ በቃ ብበዝሒ ሞቱ እውን ዝበዝሐ ካብ 2000 ዓመተ ምህረት ካብ 2008 ዓመተ ምህረት ማለት እዩ ካብ 2008 ዓመተ ምህረት እዩ ካብ ኩሉ ዓዲ ብዙሕ ስደተኛ ዝኾነ መጀመርያ ግን ኣነ ልፈለጥክዎ በቃ ቀዳም ስለልኸድ ግፍዒ ደዊሉ ኣይደወለይ ሸጊሩ ኣይሸገረይ ክኸዱ እዮም ከምዚ መዓልቲ ለእከለ መዓልቲ እከለ ተቋፂሮም ዝብል ግን በቃ እዝነይ ሞሊኡ እዩ ልምለስና ኣነ እውን ከምቱ እታ ኣብ ማይስየ ሚድያ ጋዜጠኛ ንይርጉ ዝሓተተታ ደቀ ፆሲ ንስዑዲ ቀረበኦም እያ ኢላ ዝሓተትታ ኣነ እውን በቃ ቀረበ ኣያ ኢለ እየ ርእሰይሲ ኣእሚነዩዋ በቃ ብሓይቆ ጌርካ ስዑድሲ ብሓይቆ ጌርካ ቀረበ ኣየርንያ ማለት እዩ ኣነ ክኸድ ኣለኹ ብሓይቆ ጌረ እየ ልኸድ ኢለ እየ ኣብ ርእሰይ ሰብ ገይሮ እዩ ነይረና ከምዚ ምባለ ሓደ ትፃረፉ እኒኢኹም ንይርጉሲ ፎቲና ዶ ኮይነና ስደት ወፂና እንታይ ድኾን ዝብሉ ዝጀመር ጋዜጠኛ እያ ሓቲታታ ንሰውን ኣይተጋገየቲ መጀመርያ ንመቐለ ኣይንስደድ እየ ንሕና መጀመርያ ሲ ናብ ሁፍ ኢልና ናብ ኢና ተሰዲድና ንስዑዲ ኢና ተሰዲድና ከማይ ዝመሰሉ ኣሕዋተይን ክህልው እዮም ኣብ መቐለ ዓብዮም ዝመፁ እውን ክህልው ይኽእል እዮም ግን ናይ ይርጉ ሓፍትና ኣዘኻኺራትኒ ከምዚ ኣይለ ኣብ ኣእምሮይ ሴብ ዝገበርክዎ ካሊእ ሰብ እውን ከምኡ እዩ ተረዲእዎ ብሕማቕ ዘይኮነ ተረዲእዎ ብስደተኛ እውን ሕዚ ኩሉ ዓዲ ስደተኛ ኮይኑ ዝዓበየ ዝነኣሰ ህፃውንቲ ደቂ 14 ደቂ 13 ዝገደደ ዝበኣሰ እውን ሕዚ እዩ ኮይኑ እኒኦት ስደት እቲ ዝበኣሰ ሕዚ እውን ደቀፅን ደቂ ሓይቆን እዮም እቲ 80% ክበሃል ይክእል ከመይ 80% ሲ በቃ እቲ ዝበዝሐ ሲ በቲ ከባቢና ዘሎ እዩ ልስደት ኣሎ እና ክብራት ተኸታተልቲ ሕማቕ ብሕማቕ ኣይትረድእዎ ክብለኩም ይደሊ ይርጉ ሓፍትና እዛ ጋዜጠኛ ፀደይ ሓፍትና ዘልዐልኦ መደብ በኣሉታ ዝተረዳእኹም ኣለኹም ግን ብከምኡ ክትርድእዎ የብልኹም ከምካማይ ከምቱ ኣነ ኣቐዲመ ዝተዛረብክኹም ሓደ ዓዲ ብብዙሕ እንድሕር ላኸደ ሪኢኻዮ ኮይንካሲ ቀረባ ግዲ እዩ ኢልካ ኢኻ ርእስኻ ተእሙን እምበይ ብኸመይ ይኸድ ኣሎ እንታይ ኮይኑ ይኸድ ኣሎ ባዕሉ እቲ ስደተኛ እቲ ናብ ስደት ዘጓዓዝሉ እዩ ዝፈልጣ ውሽጡ ባዕሉ እዩ ዝፈልጣ እምበይ ሓደ ይፈልጠሉ እዩ ምክንያቱ ሕዚ ኣነ ብቀረባ ምዃና ብዙሕ ልኸድ ኣሎ ሰብሲ ቀረባ ግዲ እዩ ኢለ እየ እምበይ እንታይ ኮይኖም ይኸድ ኣለዉ እዚ ኣብ ግምተ ትኽወይ ማለት እዩ ከምቱ ኣንሕና ሕዚ ደቀ ፆሲ ንስዑደ ቀረቦኦም ግዲ እያ ተባሂላ እኒያሲ ታኣዩ ኣውፂእዎም እኒኦ እዚ ሲ ኣብ ግምት ኣየእተይን እዚ ኣብ ግምት ኣትዮም መልሲ ልሃቡ እውን ኣለዉ ኣንሕና እኮ ደቀፂ ስደት ንወፅእ ኣለና ሲ ስደት ፎቲና ይኮና ይንወፅእ ዘለና ስራሕ ስእነት ሕርሻ ብምንኣሱ ዝሕረስ መሬት የለን እቲ ህዝቢ እውን ተዋፊሩ ሰሪሑ ከይቕየር እቲ ሰላምን
እቲ ሰላም የለይ ብማለት እዩ ኢሎም መልሶም ልህቡ እኒአው ይርጉ ዝመለሰቶ እውን ኣቐዲመ ዘይፈለጥክዎ ከተማ ኣብ ዓደይ ዘሎ ዓብዪ ከተማ ኣቐዲመ ዘይፈለጥክዎ ናብ ሸገር ባሕሪ እየ ኸይደ ሓንቲ ለይቲ ሓዲረ እየ ኢላ እያ መሊሳቶ ኣነ ብጣዕሚ እየ ብትክክል እያ ብስሩ እውን ኣድኒቐያ እየ ጠንካራ እያ እና እዚ እዩ ብከምዚ ተረድእዎ ክብለኩም ይፈቱ ክብራት ተኸታተልተይ ኣብዚሐልኩም እና በኣሉታ ኣይትረድእዎ ደጊመ ደጋግመ ክብለኩም ዝደሊ ሕማቕ ሓሲባ ሕማቕ እዩ ማለት ኣይኮነይ እቱ ስደት ኩሉ ዝስደት ዘሎ ውሽጢ ኣለዎ እንታይ የሰድቶ ባዕሉ እዩ ልፈልጦ እና ይርጉ ሓፍትና ግን ትወቕሳ ኣለኽን ብዙሓት ኣሕዋተይ ትወቕሳ ኣለኽን ትወቕስዋ ኣለኹም እና ብከምዚ ተረድእዎ ከምቲ ኣነ ኣብ ኣእምሮይ ቀረባ ግዲ እዩ ኢለ ሴብ ገይረዮ ዝፀናሕኩ ማይ ስየ ሚድያ እውን ከምኡ በቃ ቀረባ ግዲ እዩ ኢሎም እዮም እምበሪ ብዓፅቢ ብቻ ስደተኛ ኮይኑ ይኾነይ ብዙሕ ሰብ እዩ ብዙሕ ብዓዲ ብዙሕ ዓዲ እዩ ዳርጋ ትግራይ ብትግራያ እያ ስደት ስዑዱ ብቻ ይኾነይ ንሊብያ ዝኸዱ ሕዝማ ገዲዱ እኳ ንሊብያ ዝኸዱ ብዙሓት እኒአው ኤርትራውያን ብሊብያ ክኸተለው ሊብያ ንኤርትራውያን ቀረባ ትመስለና ነይራ ግን ከምኡ ይኾነይ እቲ ውሽጢ ሲ ከምኡ ይኾነይ ሕጂ ተጋሩ ካብ ኤርትራውያን